سلام زخبركم تعزبتنا كمي تخونو خمي قالكم مجمرتا سمي ياسيف داويتي بهال أبلتشن عصر سلسن أب كوليج اوف مارين ساينس اند تكنولوجي ماساوا باتا بعودة مرتي أكاكالتشر ودي مقتلا مفارق تشن عصر تحمشن ناب هاجر الجرمن متي مالتيو أب هاجر الجرمن أب University of Rostock بماستر اوف ساينس اند تكنولوجي نهيت على درجة تمرتي ودي مالتيو كاب حجي جميرنا دما كورس نا انجلش قنقا كاب مسرتاوي مالت كاب تنباتاوي elementary level جميرنا اب ادينا channel كنزرقع مخانا كنحبر نفوتو سلازي نتقورنا متعقاز متببع كيمسكون كحل فايدلني ناب مدبي كحلفو باركس كنتي أقدمنا زحبرناكم قون إتي استفلالي تقام زبالنايو مهارنا زناق عن زخنة مدبات توسخي قنقا إنجليز كمون قنقا جرمن كنجمر مخنا حجرنا نيرنا سلازم بقار لومي قدامي كفال مبقاتاو تمرتي قنقا إنجليز حيزا متيالو بتصمنا كتكاتاتو الدما بخلو يعدمو قدميناتي كند مدبي متاو قال حبريتات بزعبا قالاتن دمصن ناي قنقا انجليزي راه مجمرتان بار letters are written sounds are spoken كل غزي قالات كتصحفو كلو دمصታት دما يزرب مالتي ስለዚህ ከም ዝፍለጥ ኣብ ቋንቋ እንግሊዝ 26 ቃላት ክህልውና እንከለዉ በዞም ቃላት እዚኦም ተሓጊዝና ድማ ክንጽሕፍ ሓደ ሙሉእ ሓሳባት ክንሰርሕ ንኽእል ማለት እዩ ከምኡ ድማ በቶም 44 ድምፂ ዝህቡና ቃላት ተጠቂምና ከዓ ክንዛረብ ንኽእል ስለዚ እዚኦም sounds ወይ 44 sounds ንብሎም phonetic ክንብሎም ከለና እቶም 26 letters ከዓ ንምጽሓፍ ንጥቀመሎም ማለት እዩ ስለዚ ኣብ ቋንቋ እንግሊዝ 44 ድምጽታት ኣለውና ንሳቶም ድማ ኣብ ሰለስተ ዓበይቲ ክፋላት ንኽፍሎም ተቐዳማይ vowel sounds ክበሃል ከሎ ካልኣይ ድማ consonant sounds ሳልሳይ ከዓ diphonous ስለዚ እምበኣር ሓንቲ ብሓንቲ እንታይ ምዃኖም ክንርዳእ ኢና vowels ክበሃል ከሎ ብትግርኛ ድማ ኣስተድማጽ ንብሎ ማለት እዩ ኩሉ ግዜ sounds ካብ ኣፍና ወይ ኣብ ንዛረበሉ ግዜ ከነውፅኦም ከለና ብዘይ ወላ ሓደ ፀገማት ካብ ኣፍና ክወጽእ ከሎ ማለት ስለዚ ንኣብነት ቃላት ኣለዉ ብሓደ ብሓደ ክንሪኦም ኢና ኣብ እንግሊሽ ክሳብ 5 vowels letters ኣለውና ወይ 5 ኣስተድመጽቲ ንብሎም ማለት እዩ ንሳቶም ድማ a e i o u ማለት እዩ ስለዚ vowels ኣብ እንባዕሎም vowels ወይ ድማ ኣስተድመጽቲ ንብሎም ኣብ ክልተ ዓበይቲ ክፋላት ንኸፍሎም ቀዳማይ ነዋሕቲ ወይ long vowels ወይ ድማ ሓጸርቲ vowels short vowels ኢልና ኣብ ክልተ ንመቕሎም ማለት እዩ እታይ ትፈን ፍልልዮም እንድሕሪና እምበኣር ንኣብነት ኣብዚኣ ከም ኣብነት long a k ክብለና ኣሎ k ኢልና ክነድምጽ ከለና ሕጂ ኣብ a ክነድምጽ ከለና ሕጂ ነዊሕ ናይ እንታይ ዝበሃል ምድማጽ ኣሎ ማለት ኬክ ኣብዚ ግን short a ብለና ኣሎ ካት ክንብል ከለና ሕጂ ካት ኢልና ብሓጺር እንታይ ዝበሃል ንገብሮ ኣለና ነድምጾ ኣለና ማለት እዩ ስለዚ ትፍልልያ ኣብዚ እንታይ እዩ ነዊሕ ምድማጽን ሓጺር ምድማጽን ይኾን ኣሎ ማለት እዩ ስለዚ ብሓጺሩ እዚኦም vowels ንብሎም ኩሉ ግዜ ካብ ኣፍና እቲ ድምፂ ክወጽእ ከሎ ብዘይ ወላ ሓደ ፀገም ክወጽእ ከሎ ማለት እዩ ከም ካልኣይ ኮንሶናንት ወይ ድማ ተደማጺ ንብሎም ማለት እዩ እዚኦም ሕጂ ኣንጻር ናይዞም ክንብሎም ፀናሕና vowels እዮም ማለት እዩ ምክንያቱ እዞም ቃላት እዚኦም ከነድምጾም ከለና ካብ ኣፍና ብቐሊሉ ክወጽኡ ኣይክእሉን እዮም ወይ ክልተ ከናፍርና ብምልጋብ ወይ መልሓስና ንላዕሊ ንምልጋብ ወይ ከዓ ናብ ታሕቲ ታሕተዋይ ትንሓቅ ንምልጋብ ነውጽኦም ቃላት እዮም ንኣብነት ኣብዚ ኣለውና b c d እንዳበልና ስጋብ z ኣለውና ኣብዚ ከም ኣብነታት ምስ ንሪኦ ሕጂ እዚ b ንድሕር ንሪኦ ኣለና ኣብዚ ሕጂ ቦል ንብሎ ኣሎ
بي حجي بي خنا دمس كلنا زي كرتك كنافرنا لك العلوين تحت وين كنافرنا لك إلا جوالو سلزي እቶም ድምፅታት ንብሎም ብቐሊሉ ኣይወፅኦም ዘለዎም ማለት እዩ ከም ናይ ቫውል ሳይኮንን ካት ክንብል ከለና ሕጂ ንኣብነት እዚ ሲ ኣብዚ ከነድምፆ ከለና ልክዕ ካት ልክዕ መልሓስና ምስ ላዕለዋይ ትንሓግና ይላገባሉ ማለት እዩ ተፈላለዩ ኣብነታት እውን ኣለውና ንኣብነት ኣብዚ እውን ዜብራ ክንብል ከለና ሕጂ ልክዕ መልሓስና ከም ኣልጊምና ንዛረብ ኣለና ማለት እዩ ዘድ ክነድምፆ ከለና ማለት እዩ ስለዚ እቲ ቀንዲ ፍልልዮም ኣብ መንጎ ቫውልስን ኮንሶናንትን እቲ ድምፂ ክወፅእ ከሎ ካብ ኣፍና ኣብቶም ቫውልስ ንብሎም ብዘይወል ሓደ ፀገም ክወፅእ ከሎ ኣብዞም ኮንሶናንት ንብሎም ግን እቲ ዝወፅእ ድምፂ ይዕፆ ማለት እዩ ክዕፆ ከለካ ወይ መልሓስና ብምልጋብ ወይ ክልተ ከናፍርና ብምልጋብ ይዕፆ ማለት እዩ ድምፂ በዚ ተሓጊዝና ድማ እቶም ድምፅታት ይፍጠሩ ናብቲ ቀንዲ መደብና ክንኣትዩና ሕጂ ማለት እዩ ኣብ ቋንቋ እንግሊዝ 8 ቋንቋታት ቋንቋዊ ኣገባባት ኣለዉ ወይ ድማ parts of speech ንብሎም ማለት እዩ ንሳቶም ድማ noun pronoun verb adjective adverb preposition conjunction interjection ተባሂሎም ኣብ 8 ነኽፍሎም ማለት እዩ ንሎም መዓልቲ ቀዳማይ noun pronoun ክንሪኦ ክንፍትን ኢና ብድሕሪኡ ድማ ቀስ በቀስ ነቶም ተሪፎም ዘለዉ ክንሪኦም ኢና ሕጂ ንበኣር ንሎም መዓልቲ እቶም ቀዳሞ ዘለዉ ክልተ ክንሪኦም ክንፍትን ኢና ናውን ክበሃል ከሎ ወይ ስም ክበሃል ከሎ ንሓደ ነገር ወይ ድማ ንሓደ ሰብ ክኸውን ይኽእል እንስሳ ክኸውን ይኽእል ወይ ድማ ቦታ ክኸውን ይኽእል መፀውዒ እንጥቀመሉ ቃል እዩ ስለዚ ኣብ ዝተፈላለየ ክኸውን ይኽእል ንኣብነት ፒፕል ዝብለና ኣሎ እዚ ንሰባት መፀውዒ ክኸውን ይኽእል እዩ ንእንስሳታት እውን መፀውዒ ክኸውን ይኽእል እዩ ቦታታት ክኸውን ይኽእል እዩ ነገራት ከምኡውን ሓሳባት ስለዚ ንዝተፈላለየ ዓይነት ነገራት ንመፀውዒ እንጥቀመሉ ናውን ወይ ድማ ስም ተባሂሉ ይፅዋዕ ማለት እዩ ስም ኣብ ክልተ ዓበይቲ ክፋላት ይምቀል ንሳቶም ድማ common nouns and proper nouns ወይ ድማ ናይ ሓባር ስም ወይ ድማ መፀውዒ ስም ተባሂሉ ኣብ ክልተ ዓበይቲ ይኽፈል common nouns ዝበሃል እንታይ እዩ ናይ ሓባር ስም ማለት ንሓደ ነገር ብሓባር ክትፅውዖ ከለካ ማለት እዩ ንኣብነት ፐርሰን ትብል ወይ ሰባት ትብል ወይ ሰብኣይ ትብል ናይ ሰብኣይ ወይ ሰበይቲ ትብል ኣንስቲ ወይ ትብል ዓይነት ሰበይቲ እያ ብዘየገድስ ማለት እዩ ስለዚ ብሓባር ትፅውዖ ኣለካ ቦታ እውን ትብል ንኣብነት ርእሰ ከተማ ትብል ርእሰ ከተማ ናይ መን ሃገር ትብል ዓይነት ሃገር ኮንቲነንት እውን ትብል ወይ ክፍለታት ናይ ዓለም ትብል ዓይነት ክፍለታት ናይ ዓለም ስለዚ እዚ ናይ ሓባር መፀውዒ ዝኾነ ነገር ማለት እዩ ኣብ ነገራት ከዓ ንኣብነት መፅሓፍ ትብል ዓይነት መፅሓፍ እያ ብሪጅ ብለና ኣሎ እዚ ቢንቶ ብለና ኣሎ ናይ ቢንቶ እዩ ስለዚ ኩሉ ግዜ common nouns ክበሃል እንከሎ ናይ ሓደ ናይ ሓባር ስም ኢልና ንፅውዖ ማለት እዩ proper ስም ክበሃል ከሎ ግን ናይ ውልቂ መፀውዒ ስም ማለት እዩ ንኣብነት ኣብዚ ኣብ common nouns ማን እንድሕር ኢልና ናይ ማን እንድሕር ኢልና ንኣብነት ሚካኤል ወይ ሄኖክ ንብል ዝተፈላለየ ናይ ምዃኑ ንገልፅ ኣለና ማለት እዩ women እንድሕር ኢልና ዓይነት women እያ ወይ ዓይነት ሰበይቲ እያ ወይ ዓይነት ጓል እያ ሄለን ኢለ ኣለኹ ሕጂ ንኣብነት ኣብዚ ስለዚ ኣብ ናይ proper nouns እቲ እንታይ ምዃኑ ይሕብረና ኣሎ ማለት እዩ ኣብዚ ኣብ common nouns ሲቲ ኢለ ኣለኹ ዓይነት ሲቲ እያ ንኣብነት ካፒታል ሲቲ ኦፍ ናይ ኤርትራ ኣዝማራ ትበሃል ስለዚ ኣዝማራ ሓደ ውሱን ዝኾነ መፀውዒ ናይ ርእሰ ከተማ ናይ ኤርትራ ምዃኑ ይሕብረና ኣሎ ማለት እዩ ኣብዚ እውን ቡክ ኢለ ኣለኹ ንኣብነት ዓይነት ቡክ እያ ንኣብነት ሶፊያ ክትከውን ትኽእል ዝተፈላለዩ ዓይነት መፅሓፋት ክኸውን ይኽእል ኣብዚ ከዓ ቢንቶ ኢለ ኣለኹ ዓይነት ቢንቶ እያ ከም ኣብነት ሎንደን ብሪጅ ኢለ ኣለኹ ኣብ ለንደን ዝርከብ ዝዓበየ ቢንቶ ስለዚ ብሕፅር ዝበለ common nouns ናይ ሓደ ናይ ሓባር ስም ክኸውን ከሎ proper nouns ከዓ ናይ ውልቂ መፀውዒ ክኸውን ይኸውን ማለት እዩ
ኣብዚ ክንጥንቀቀሉ ዘለና ኩሉ ግዜ proper nouns ኩሉ ግዜ ብካፒታል ሌተርስ ወይ ድማ ብዓበይቲ ኢና ንፅሕፎም ኩሉ ግዜ ኣብቲ ናይ መጀመርታ ማለት እዩ ንኣብነት ሚካኤል ዘለኹ ኣብዚ ሕጂ ኤም ኩሉ ግዜ ሽም ናይ ሓደ ዝኾነ ሰብ ይኹን ብካፒታል ሌተር ንጀምሮ ማለት እዩ ኣብዞም ከምኡ ኣዝመራ ዘለኹ ካፒታል ሲቲ ናይ ኤርትራ ምዃኑ ወይ ድማ ርእሰ ከተማ ናይ ኤርትራ ብኤ ጀሚሩ ኣለኹ ኣብዞም ከምኡ ሶፊያ ዘለኹ ሶፊያ ኤስ በካፒታል ሌተር ክጽሐፍ ኣሎ ስለዚ ኩሉ ግዜ proper noun always starts with capital letter እዚኣ ክንርሳዕ የብልና ሓደ ኣብ ሓደ ሙሉእ ሓሳባት ኣየናዩ common noun ወይ ኣየናዩ proper noun ብኸመይ ንፈልጦ ንዝብል ሕቶ ድማ ኩሉ ግዜ common noun ሓደ መን እዩ ዝብል ሕቶ እዩ ዝምልሰልና proper noun ክኾን ከሎ ከዓ ንመን ሽሙ ወይ መን ይበሃል ንዝብል ሕቶ እዩ ዝምልሰልና ኩሉ ግዜ ማለት እዩ ከም ኣብነት ምስ ንርኢ what is it እንታይ እቲ ይብል ኣለኹ it is a bridge ስለዚ እዛ bridge ትብለና እንታይ ትሕብረልና ኣላ ማለት እዩ ሓደ ቢንቶ ምዃኑ ይሕብረልና ኣሎ ቢንቶ ግን ኣየናይ ቢንቶ ከምቲ ዝበልክዎ ዝተፈላለዩ ዓይነት ቢንቶ ክኸውን ይኽእል እዩ ንኣብነት ለንደን ብሪጅ ክኸውን ይኽእል እዩ ብሪቲሽ ብሪጅ ክኸውን ይኽእል ዝተፈላለዩ ዓይነት ክኸውን ይኽእል ስለዚ እዚኣ ቃል ብሪጅ ትብለላ ኮመን ናውን ትሕብረና ኣላ ማለት እዩ ከም ካልኣይ ከም ኣየናዩ ወይ መን ሽሙ መን ይበሃል ንዝብል ሕቶ ድማ እቲ ፕሮፐር ናውን ይብሰልና ኣሎ ማለት ንኣብነት ኣብዚ what is its name መን ይበሃል ሽሙ it is london bridge ሕጂ ብዚ ከም እንታይ ይሕብረና ኣሎ ማለት እዩ ከም ፕሮፐር ናውን ስለዚ ብሕፅር ዝበለ ኮመን ናውን ንመን ምዃኑ እንታይ እዩ ንዝብል ዝብል ሕቶ ክምልሰልና ከሎ እቲ ፕሮፐር ናውን ድማ መን ምዃኑ ሽሙ ወይ መን ከም ዝበሃል ይሕብረና ማለት እዩ pronouns ከዓ ከም ኣብ ዝተገለጸ ዘሎ ማለት እዩ ንሓደ ስም ወይ ንሓደ ነገር ኣብ ክንዲ ስሙ መስመሪኡ እንጥቀመሎም ነገራት እዮም ማለት እዩ ስለዚ ተፈላለየ ዓይነት ኣብነት ኣለና ኣብዚ ከም ኣብነት ኣማኑኤል is happy ኣማኑኤል ብጣዕሚ ሕጉስ እዩ ኢለ ማለት እዩ ኣማኑኤል ሕጂ ናይ ሓደ ስም እዩ ሕጂ ኣብ ክንዲ ኣማኑኤል ኣብዚ እንታይ ተጠቂመ ኣለኹ ሂ ተጠቂመ ኣለኹ ሂ ሕጂ እንታይ ማለት እዩ pronouns ስለዚ pronouns ኩሉ ግዜ ኣብ ክንዲ ዛ ኣማኑኤል ትብል ዘላ ስም ኣብ ክንዲ ስሙ ኣብ ክንዲ ኣማኑኤል ኣብ ክንዲ ስሙ መስመሪኡ እንጥቀመሉ pronouns ይበሃል ወይ ከዓ ክንዲ ስም ማለት እዩ ከም ካልኣይ ኣብነት ሰምሃር is a student ኣብ ክንዲ ሰምሃር ሕጂ she is a student ተጠቂመ ኣለኹ ስለዚ ኣብ ክንዲ ሰምሃር she ንጥቀም ኣለና ማለት እዩ እዚ ከምዚኦም ዓይነታት እንታይ ይበሃሉ pronouns ወይ ድማ ክንዲ ስም ብስፍሕ ዝበለ ናቶም ኣብነታት ክንሪኢና መጀመርታ ግን ብዛዕባ first person second person third person ዝበሃሉ ክንሪኦም ፍትኒና እዚ እንታይ ማለት እዩ first person ክንብል ከለና ወይ ድማ ቀዳማይ ኣካል ክንብል ከለና እቲ በዓሉ ዝዛረብ ዘሎ ኣካል ኣነ ማለት እዩ ኣነ ወይ ድማ ኣብ ሓደ ጉጅለ ንሱ ክዛረብ ከሎ ማለት እዩ ንሕና ኣነ ከምዚ እየ ወይ ንሕና ከምዚ ጌርና ክብል ከለኹ first person ወይ ቀዳማይ ኣካል ንብሎ ማለት እዩ ቀዳማይ ኣካል ተዛራቢ በዓሉ ማለት እዩ ኣብ ካልኣይ ኣካል ወይ second person ክንዛረብ ከለና ኣነ ምስ ሓደ ምሳይ ዘሎ ሰብ ክዛረብ ከለኹ ማለት እዩ እሱ ድማ you are a student you are my friend ንምሳይ ዘሎ ክዛረብ ከለኹ ማለት እዩ you ንጥቀም ማለት እዩ እዚ third person ክበሃል ከሎ ወይ ሳልሳይ ኣካል ክበሃል ከሎ ግን ንምሳና ዘየለ ኣካል ክንዛረብ ከለና ማለት እዩ ንሱ ከዓ he she it ንዝብሉ ቃላት ክንጥቀም ንኽእል ወይ ከዓ ዘይ ማለት እዩ ስለዚ ንሱ ንሳ it ድማ እንስሳታት ወይ ነገራት ክንገልጽ ከለና ንጥቀመሉ ማለት እዩ ስለዚ ኣብ English pronouns ኣብ ኣርባዕተ ፈሊና ክንሪኦም ንኽእል ኢና ቀዳማይ subject pronouns ካልኣይ object pronouns ሳልሳይ possessive adjective
possessive pronouns እዚኦም እንታይ ማለት እዮም ብኣብነት ጌርና ክንርዶም ክፍትኒና ተቀዳመይት ንኣብነት I play football ኣብዛ ሙሉ ሓሳባት እዚ ሕጂ I ከም እንታይ ይሕብረና ኣሎ ከም subject ኮይኑ ይሕብረና ኣሎ ማለት እዩ ፉትቦል ድማ ልክዕ ከም ኦብጀክት ስለዚ ነዛ እዛ play ትብል ዘላ ድማ ቀሲልና ክንርአና ከም verb ማለት ያ ወይ ድማ ታግስ ንብላ ዘለና እንታይ ከም ዝተገብረ እቲ action ወይ ድማ እቲ ተግባር ይሕብረና ኣሎ ኣነ ኩዕሾ ተፃዊተ እየ ዝብል ኣሎ ሕጂ ወይ I play football ኣነ ኩዕሾ ይፃወት ማለት ስለዚ እታ ፉትቦል ከም ኦብጀክት I ድማ ከም subject እንጥቀመላ ኣለና ማለት he drinks milk he ንሱ ክኾን ከሎ milk ድማ እቲ ነገር ክኾን ኣሎ ማለት እንታይ ተገይሩ ብዛዕባ እቲ ነገር ንዝብልካ drinks ወይ ድማ እቲ action እንታይ ተገይሩ ዘሎ ካይ ይሕብረና ኣሎ ማለት ስለዚ he drinks milk he ከም subject milk ድማ ከም object pronouns ማለት እዩ possessive adjective ወይ ድማ possessive pronouns ብዛዕባ ናይ ዋንነት ዝሕብር ኮይኑ ተቐንዲ ፍልልዮም ኣብዚ እንታይ possessive adjective ክንብል ከለና ኩሉ ግዜ ናይ ዋንነት ዝሕብረና እቶም ቀንዲ ፍልልይ ግን እንታይ እዩ እቶም possessive pronoun ከም my you his her ዘለው ኩሎም ክንሪኦም ንኽእል ኢና እንታይ ዝገልፀልና ኩሉ ግዜ ቅድሚቲ noun ወይ ድማ ቅድሚቲ ስም ኩሉ ግዜ ዝመጽእ ንኣብነት this is my book ኣብ ዝኾነ ሙሉ ሓሳባት ክንሰርሕ ከለና possessive adjective ቅድሚቲ noun ዝመጽእ ኩሉ ግዜ possessive pronouns እውን ልክዕ ከም ናይ ዋንነት ኮይኖም እቲ ፍልልዮም ኣብ መንጎ ክልቲኦም ግን ኩሉ ግዜ possessive pronouns ክንጥቀም ከለና ቅድሚቲ noun ኣይመጽእን ማለት እዩ እንታይ ደኣ ድሕሪ noun ይመጽእ ኣብነት ምስ ንርኢ this book is mine ናተይ ምዃኑ ይሕብር ኣሎ እዚ መጽሓፍ እዚ ናተይ እዩ ኣብ መወዳእታ ከዓ ይመጽእ ኣሎ ማለት እዩ ስለዚ ተቐንዲ ፍልልዮም ኣብ መንጎ possessive adjective and possessive pronouns ንብሎም ዘለና ኣብ possessive adjective ልክዕ እቲ ቅድሚቲ noun ይመጽእ ማለት እዩ ልክዕ noun ናትና ዝውት ስም ናትና ሕጂ መጽሓፍ ክኾን ከሎ ልክዕ ኣብ ቅድሚኡ ከዓ እቲ possessive adjective ኣሎ ማለት እዩ ማይ ናቱ ምዃኑ ዝሕብር ኣሎ ማለት እዩ እንታይ እዩ ተቐንዲ ጥቕሚ ናይ pronouns ንምንታይ ኢና ንጥቀመሎም ንዝብል ሕቶ ድማ ኩሉ ግዜ እዞም pronouns ንሓደ ሙሉእ ሓሳባት በቕልል ዝበለን ብዙሕ ኮምፕሊሴት ዘይኮነ ወይ ድማ በቕልል ዝበለ ክርዳእና ከም ዝኽእል ወይ ተደጋጋሚ ንኸይከውን ወይ ኣሰልቻዊ ንኸይከውን ዝሕግዙና እዮም ንኣብነት Maria loves Saturday is the day Maria gets her pocket money ስለዚ ንኣብዚ ሕጂ እንታይ ንርኢ ኣለና Maria loves Saturday ማርያስ ብጣዕሚ እያ ትፈትዋ ነዛ መዓልቲ እዚኣ Saturday ንብል ኣለና ከም እንደገና ኣብዚ Saturday ኣምፂና ኣለና Saturday is the day Maria gets her pocket ኣብዚ ሕጂ ክንደይ ግዜ ማርያ ኢልና ኣለና ማርያ ኣብዝሎ ማርያ እውን ኣብዝሎ Saturday ኣሎ ኣብዚ Saturday ኣሎ ስለዚ እቲ ሙሉእ ሓሳባት ብጣዕሚ ኣሰልቻዊ ይኾን ማለት እዩ ተደጋጋሚ ስለ ዝኸውን ሽም ይደጋገም እቲ ነገር ይደጋገም እንታይ ጌሩ ብጣዕሚ ኣሰልቻዊ ይኸውን ማለት ስለዚ ነዚ ከምዚ ዓይነት ነገራት ንምሕፃር ወይ ድማ ኣሰልቻዊ ንኸይከውን ነቲ ሓሳባት እንጥቀመሎም እዚኦም pronouns ማለት እዩ እሱ ከዓ ንኣብነት እንታይ Maria loves Saturday መጀመርታ ተዛሪብና ኣለና it is the day she gets her pocket money it ሕጂ እዚ እንታይ ማለት እዩ pronouns ናይ Saturday ማለት እዩ ዝኾን ዘሎ ማርያ ድማ እንታይ ኮይኑ ኣሎ እዚ ሺ ማለት እዩ ስለዚ ብሕፅር ዝበለ እንታይ ተጠቂምና ኣለና ኣሕፅሮት ቃል ይኾን ኣሎ ማለት ወይ ድማ ኣክንድቶም ኣብ መጀመርታ ተገሊጾም ዘለዉ ኣስማት እዞም pronouns ንጥቀም ኣለና ማለት ስለዚ እቲ ሰንተንስ ወይ እቲ ሙሉእ ሓሳብ ሓፂርን ዘይኣሰልቻውን ይኾን ማለት እዩ ስለዚ እምበኣር ክቡራት ተዓዘብትና ናይ ሎሚ መዓልቲ ዝበልክዎን መደብ እዚአን ነይረን ኣብ ቀጻሊ ብኻልእ መደብ ክሳብ ንራኸብ ሰናይ ንብላትና